ኣርእስተ ዜና። ኢትዮጵያን ቻይናን ኣብ መድረኽ ዓለም ለኸ ምትሕብባረን ዝያዳ ውፅኢታዊ እናኾነ መፂኡ ክብሉ ፕሬዚዳንት ታዬ ኣጽቀሥላሴ ተዛሪቦም። ኣብ ከተማ ኣዲስ ኣበባ ከፈልቲ ግብሪ ደረጃ ሐ ግብሮም ካብ ሓምለ 1 ክሳብ 30 እናኸፈሉ ጸኒሖም። ካብ ዜና ወጻኢ፣ ፍሉይ ልኡኽ ዶናልድ ትራምፕ ስቲቭ ዊትኮፍ ምስ ፕሬዚዳንት ቭላድሚር ፑቲን ኲናት ሩስያን ዩክሬንን ጠጠው ምባል ኣብ ዝከኣለሎም ጉዳያት ተዛትዮም። ሰላም ጥዕና ሃበለይ ዝኸበርኩም ተመልከትና፣ ከመይ ተምስዩ? ልክዕ ሰዓት 1 ኮይኑ ኣሎ። ከምቲ ልሙድ መኣዲ ዜና ሒዝና መጺና ኣለና። ዜናታት እንዳምራሕኩም ምሳኹም ጸንሕ ኣነ ኣብርሃም ፍስሃ። ፈለማ ብሓጸር ዜናታት ክንጅምር። ኢትዮጵያን ቻይናን ኣብ መድረኽ ዓለም ለኸ ምትሕብባረን ዝያዳ ውፅኢታዊ እናኾነ መጺኡ ክብሉ ፕሬዚዳንት ታዬ ኣጽቀሥላሴ ተዛሪቦም። ኣብ 2025 ወለንታዊ ሕክምና ቻይና ግብረ ሰናይ ኣፍሪካ ልኡኽቶን ዓለም ለኸ መርሃ ግብሪ ምጅማር ወፍሪ ወለንታዊ ሕክምናን ተጀሚሩ ኣሎ። ፕሬዚዳንት ታዬ ኣጽቀሥላሴ ቻይና ኣብ ወለንታዊ ተግባራት ዘርኣይዎ ቆራጽነት ድሕሪ ምምስጋን፣ ኣብቲ መርሃ ግብሪ ብዙሓት ቆልዑ ተወሳኺ ሓገዝ ሕክምና ዘድልዮም ዜጋታት ግልጋሎት ከም ዝረኽቡ እምነቶም ገሊጾም ኣለዉ። ኢትዮጵያን ቻይናን ኣብ ንግዲ ጥራሕ ዘይኮነስ ኣብ ዓለም ለኸ መድረኽ ምትሕብባረን ዝያዳ ውፅኢታዊ እናኾነ ምምፅኡ እውን ኣረዲኦም። ኣብቲ መድረኽ ግብሪ መጥባሕቲ ልቢ ህፃናት፣ ሕክምና ዓይኒ፣ ሕክምና ማህፀንን ካልኦት ግልጋሎት ሕክምናን ክወሃቡ እዮም ተባሂሉ። በሪ ባሕሪ ዘይብለን ሃገራት ድሕንነቱ ዝተሓለወ መተሓላለፊ ባሕሪ ናይ ምርካብ መሰለን ክኽበር ይግባእ ክብሉ ሚኒስትር ትራንስፖርትን ሎጂስቲክስን ኣለሙ ስሜ ኣፍሊጦም። ወጥርታት ጂኦፖለቲካ፣ ለውጢ ንብረት ኣየርን ልዑል ጽዕንቶ ዕዳን እቲ ጸገም ብዝበለጸ ክበኣስ ምኽንያት ከም ዝኾነ እውን ኣመላኺቶም ኣለዉ። ኢትዮጵያ 50 መሬትን 60 ቦታ ውቅያኖስ ዓለምን ዝሽፍኑ ዓለም ለኸ ሃፍትታት ማይ ናይ ኩለን ሃገራት ምዕባለ ናይ ምርግጋጽ ትልሚ ከም ዘዕውቱ ብጽኑዕ ተኣምን ኢሎም። በሪ ባሕሪ ዘይብለን ሃገራት ዘይተቋረጸን ድሕነቱ ዝተሓለወን መተሓላለፊ በሪ ባሕሪ ናይ ምርካብ መሰለን ክኽበር ከም ዝግባእ እውን እቶም ሚኒስትር ኣጽንኦት ሂቦምሉ። እዚ ድማ ካብ ትራንዚት ሓሊፉ ኩለ መዳይ መሰል ሃገራት ከም ዝኾነ ብዕሊ ምርዳእ ከም ዘድሊ ብምሕባር፣ ጠለብ እተን ሃገራት ኣብ ዕድላት ማሪታይም ቁጠባ ተረባሕቲ ዝገብር ከም ዝኾነ እውን ኣረዲኦም። ንህንፀት ዓብዪ ግድብ ህዳሰ ዝገብርዎ ዕድጊት ቦንድን ልገሳ ገንዘብን ኣጠናኺሮም ከም ዝቕፅልሉ እዚኣ ዘዘራረቦም ነበርቲ ክልል ኦሮሚያ ዞባ ኢሉባቡር ገሊጾም ኣለዉ። ካብቶም ርእይቶም ዝሃቡ ነበርቲ ኣይተ ታረቀኝ ኣለማየሁ፣ እምነ ኩርናዕ እቲ ግድብ ካብ ዝቕመጥ ግዜ ጀሚሩ ክሳብ ሕዚ በብዓመቱ ቦንድ ብምግዛእ ኣስተዋጽኦ እናገበሩ ከም ዝጸንሑ ተዛሪቦም ኣለዉ። ሕዚ እውን ዜና ምረቓ እቲ ግድብ ብሃንቀውታ እናተጸበዩ ቦንድ ምግዝኦም ብምግላጽ ደገፎም ኣጠናኺሮም ከም ዝቕጽልሉ ሓቢሮም እዮም። ነባሪት እቲ ወረዳ ዝኾና ወይዘሮ ሶፊያ ጀማል ብግደአን ምስ ነበርቲ ከባቢአን ብምዃን ንህንጸት እቲ ግድብ ብተኸታታሊ ቦንድ ብምግዛእ እናተሳተፋ ከም ጸንሓ ጸሪሐን እየን። ሎሚ ዓመት እውን ቦንድ ከም ዝገዝኣ ብምሕባር ካልኦት እውን ኣብ ህንጸት እቲ ግድብ ኣሰሮም ንከንብሩ እናተሓባበራ ከም ዝርከባ ኣረዲአን ኣለዋ። ሓላፊ ቤት ጽሕፈት ኮሚኒኬሽን መንግስቲ ዞባ ኢሉባቡር ቶለሳ ኣሰፋ ብግደኦም እምነ ኩርናዕ እቲ ግድብ ካብ ዝቕመጥ ጀሚሩ ብተሳትፎ ሕብረተሰብ እቲ ዞባ ልዕሊ 150 ሚልዮን ብር ደገፍ ከም ዝተገብረ ተዛሪቦም። ኣብዚ ክረምቲ እውን 20 ሚልዮን ብር ንምእካብ ብምትላም እናተሰርሐ ከም ዝኾነ ብምሕባር ክሳብ ሕዚ ልዕሊ 10 ሚልዮን ብር ደገፍ ከም ዝተኣከበ ኣብሪሆም ኣለዉ። ኣብ ኩለን ወረዳታት እቲ ዞባ ንህንጸት እቲ ግድብ ብሕብረተሰብ ዝግበር ደገፍ ተጠናኺሩ ከም ዝቕጽል እውን ሓቢሮም። ኣብ ቀጻሊ ክልተ ኣዋርሕ ልዕሊ ስሩዕ ዝናብ ትጽቢት ይግበር ክብል ኢንስቲትዩት ሜትሮሎጂ ኢትዮጵያ ኣፍሊጡ ኣሎ። ዋና ዳይሬክተር እቲ ኢንስቲትዩት ፈጠነ ተሾመ ኣብ ቀጻሊ ክልተ ዝህሉ ኩነታት ኣየር ኣመልኪቶም መግለጺ ሂቦም። እቶም ዋና ዳይሬክተር ኣብ መግለጺኦም ኣብ ዝሓለፉ ክልተ ኣዋርሕ ዝነበረ መጠን ዝናብ ልዕሊ ስሩዕ ብማእኸላይ ካብ 30 ክሳብ 120 ሚሊ ሊትር ከም ዝነበረ ብምሕባር፣ ምስ ተመሳሳሊ እዋን ዝሓለፈ ዓመት እንትነጻጸር ልዑል ኮይኑ ምምዝጋቡ ተዛሪቦም። ነዚ ጸባይ ኣየር ኣብ ግምት ብምእታው ብዝተኻየደ ገምጋም ትንበያ ኣብ ዝቕጽሉ ክልተ ኣዋርሕ ልዕሊ ስሩዕ መጠን ዝናብ ከም ዝህሉ እዩ እቶም ዳይሬክተር ኣብ መግለጺኦም ዝሓበሩ። ምብዛሕ ራሕሲ፣ ይቅርታ፣ ምብዛሕ ራሕሲ ውሽጢ ሓመድ ኣብ ግራት ሕርሻ ማይ ምብዛሕ ኣብ ስራሕቲ ግብርና ጉድኣት ከብጽሕ ከም ዝኽእል ብምግላጽ፣ ነዚ ተቓላዒ ኣብ ዝኾኑ ከባብታት ዝነበሩ ዜጋታት ምኽሪ ሓሳብ ሰብ ሞያታት ንኽትግብሩ እቶም ዋና ዳይሬክተር ኣተሓሳሲቦም። ሓይሊ ኤሌክትሪክ ኢትዮጵያ ብዝተዛዘመ በጀት ዓመት 75.4 ቢልዮን ብር ኣታዊ ኣኪቡ። ዋና ፈጻሚ ስራሕቲ ትካል ኣሸብር ባልቻ እቲ ዝተረኸበ ኣታዊ ኣብ በጀት ዓመት ካብ ዝፈረየ ሓይሊ ብምሻጥን ጎና ጎኒ ግልጋሎት ምዃኑን ተዛሪቦም። ኣብቲ በጀት ዓመት 93 ሚእታዊ ሓይሊ ንውሽጢ ዓዲ ከምኡ እውን 7 ሚእታዊ ንወጻኢ መሸጣ ምቕራቡ እውን ኣብሪሆም ኣለዉ። እቲ ትካል ሓይሊ ምፍልፋል ስራሕቲ ኣጠናኺሩ ከም ዝቕጽል እውን ሓቢሮም። መንግስቲ ሪፐብሊክ ደቡብ ኮርያ ንዩኒሴፍ ኢትዮጵያ ሰብኣዊ ሓገዝ ዘድልዮም ዜጋታት ዝውዕል 10 ሚልዮን ዶላር ድጋፍ ገይሩ። ተወካሊ ዩኒሴፍ ኢትዮጵያ ዶክተር ኣቡበከር ካምቦ ኣብ እዋን እቲ ትካል ንሰብኣዊ ተግባራት ህጹጽ ፋይናንሳዊ ደገፍ ኣብ ዘድልየሉ ዓለም ለኸ ፋይናንሳዊ ዓቕሚ ፍልፍላት እናደረቑ ኣብ ዘለሉ እዋናት ዝተገብረ ከም ዝኾነ እዮም ተዛሪቦም። ዩኒሴፍ እቲ ደገፍ ስራሕቱ ብዝበለጸ ውፅኢታዊ ከም ዝገብር እውን ሓቢሮም። እቲ ድጋፍ ኣብ ክልላት ዓፋር፣ ኣምሓራ፣ ኦሮሚያ፣ ቤንሻንጉል ጉሙዝ፣ ደቡብ ምዕራብ ኢትዮጵያን ትግራይን ንዝርከቡ 365,000 ዜጋታት ከም ዝግበር ተገሊጹ። ክቡራት ተመልከትቲ፣ ማዕዲ ዜና ይቕጽል። ሕዚ ድማ ብዝርዝር ናብ ዝሓዝናዮም ዜናታት እየ ክሕልፈኩም። ኣብ ከተማ ኣዲስ ኣበባ ከፈልቲ ግብሪ ደረጃ ሐ ግብሮም ካብ ሓምለ 1 ክሳብ 30 እናኸፈሉ ጸኒሖም እዮም። እዞም ከፈልቲ ግብሪ ኣብ ኣወሳስና ግብሪ ዝተፈላለዩ ቅርታታት የልዕሉ እዮም። ኢቲቪ እውን ቅርታ እቶም ከፈልቲ ግብሪ ከመይ እናተኣናገዱ እዩ ክብል ኣብ ዝተፈላለዩ ጨንፈራት መኽፈሊ ግብሪ ተዘዋዊሩ ተዓዚቡ ኣሎ። ጸብጻብ ኤዶም ኣማረ፣ ናዝሬት በሪሁ ከም ዝስዕብ ክተቕርቦ እያ። ብመሰረት ሰሌዳ መኽፈሊ ግብሪ ደረጃ ሐ ከፈልቲ ግብሪ ግብሮም ካብ 1 ክሳብ 30 ሓምለ 2017 ዓመተ ምህረት ከፊሎም እዮም። ኢቲቪ እውን ምስ ኣወሳስና ግብሪ ብዝተተሓዘ ኣብ ኣዲስ ኣበባ ከፈልቲ ግብሪ ደረጃ ሐ ኣዘራሪቡ እዮም። ቅርትኦም ዘቕረቡ ኣካረይቲ ገዛ ከፈልቲ ግብሪ እውን ዝተሓተትዎ መጠን ግብሪ ብሕጋዊ መንገዲ ምስ ተኻረይቲ ካብ ዝኣተውዎ ውዕሊ ወሰኽ ከም ዘለዎ ይገልጹ። ለምሳሌ 10,000 ብር የሚከራዩ ቤት ንኣብነት 10,000 ብር ዝካረይ ገዛ ብ10,000 ኮይኑ ናብ ውዕሊ ኣትዩ ነይሩ እዩ። ሕዚ ግና ካብ ክፍለ ከተማ ዝመፀ ሓበሬታ ብዝብል ምኽንያት ከባብያዊ መጽናዕቲ ተባሂሉ ወሰኻት ኣለዉ። እቲ ውዕሊ 10,000 እናበለ 10,000 ዝካረይ ገዛ የለን። 15 ወይ ከዓ 18,000 እዩ ተባሂሉ ዝስርሐሎም ዝብል ናብ ክርክር ዘእቱ እዩ። በውሉ መሰረት ካሳወቁት ውጪ ብመሰረት ውዕሊ ካብ ዝፈልጥዎ ወጻኢ ይንእስ እዩ ብዝብል እናተወሰኸ ግብሪ ዝስርሐሉ ኩነታት ኣሎ። ካሊእ ኣብ ከባቢ ቅሊንጦ ኮንዶሚንየም ካብ ዝስራሕ ጸኒሑ እዩ። እናኸፈልኹም ኣይኮነን ብዝብል ንድሕሪት ናይ 2 ዓመታት ክስራሕ ዝግበረሉ ኣሰራርሓ ኣሎ። እዚ ድማ ንድሕሪት ስለ ዝኾነ ቅፅዓት ኣለዎ፣ ወለድ ኣለዎ። ስለዚ ነቲ ክፍሊ ግብሪ ዘይተፀበዮ ነገር መፂኡ ብዙሕ ሰብ ምፅጋሙ ሰሚዐ እየ። ኢቲቪ ኣብ ዝተፈላለያ ወረዳታት ተዘዋዊሩ ተመሳሰልቲ ቅርታታት ግብሪ ከመይ ይፍታሕ ዝብል ትዕዝብቲ ገይሩ ኣመራርሓ ዝተፈላለያ ጨናፍር መኽፈሊ ግብሪ እውን ከም ዝስዕብ ምላሽ ሂቦም እዮም። ጥናት አደረግን በየአካባቢው ላይ። በብከባቢኡ ኣብ ዘለዉ ሪል ስቴታት መጽናዕቲ ጌርና ኢና። ክንደይ ዝኣክል ክራይ ኣሎ ዝብል ኣውፂእና ቀዳማይ፣ ካልኣይ፣ ሳልሳይ ብዝብል ደረጃ ኣቐሚጥናዮም ኢና። ንሳቶም ሒዞምዎ ዝመፁ ኣሎ። ንሕና ዝገበርናዮ መጽናዕቲ ከባቢ 73 ሚእታዊ ዝተቐበልዎ እዩ። ኮይኑ ግና ቅርታታት የለውን ማለት ኣይኮነን። ዝፍትሕሉ ኣሰራርሓ ግና ኣሎ እዩ። ንግድ ላይ አሁን ባለው በኢንፍሌሽኑ ጭማሪ። ኣብ ንግዲ ብዘሎ ናህሪ ዋጋ ዝተፈላለዩ ቅርታታት እኳ እንተተለዓሉ ንሕና ናብ ቅርታ ክኸዱ ይንደልን ግንዛበ ንምሃብ ኢና ንፍትን። ብኸመይ ኣገባቢ ወሲኹ ዝብል እዋናዊ ኩነታት ዕዳጋ ማእኸል ዝገበረ ከም ዝኾነ ኢና እናገንዘብናዮም ዘለና ማለት እዩ። ቅርቶኦም ብብርኪ ወረዳ ዘይተፈትሓሎም ከፈልቲ ግብሪ ናብ ክፍለ ከተማ ብምኻድ ሕቶኦም የቕርቡ። ብብርኪ ክፍለ ከተማ ዝወሃብ ግልጋሎት ኣፈታትሓ ቅርታ እንታይ ይመስል? አንድ ግብር ከፋይ። ሓደ ከፋሊ ግብሪ በዚሑኒ፣ ኣሰራርሓ ኣይተረድአንን፣ ከመይ ከም ዝተወሰነ ኣብርሁለይ እንተኢሉ ፈለማ በዓል ሞያ ንከረድኦ ንገብር። ካብኡ ወጻኢ ብኣፈታትሓ ቅርታ ኣዋጅን መምርሕን ስዒቡ ክሳብ ሰበር ናይ ምኻድ መሰል ኣለዎም። መጀመርታ ስልሒት ግብሪ ይንገሮም፣ ውሳነ ወፂኡ ይወሃቦ። እዚ ዝተዋሃበኒ ኣየዕገበንን እንተኢሉ ድማ ይግባይ ይሓትት። በዚ እንተዘይዓጊቡ እውን ሰበር ይኸይድ ማለት እዩ። ብኻልእ ወገን ከፋሊ ግብሪ ካብ ምንግልታዕን ቅፅዓትን ንምድሓን ግብሪ ብእዋኑ ንክኸፍል ተሓቲቱ እዩ። ኢትዮጵያ ብዞባ ቀይሕ ባሕሪ ኣፍ ደገ ባሕሪ ክትረኽበሉ ትኽእል ዕድል ሰፊሕ ምዃኑ ይግለጽ። እዚ ንምዕዋት ሓድነት ህዝብታት ብምርግጋጽን ዞባዊ ምትእስሳር ብምሕያልን ኣብቲ ጉዳይ ሰፊሕ ዲፕሎማሲያዊ ርክብ ምስላጥ ከም ዝግባእ እዩ ተሓቢሩ ዘሎ። እዚ ንምርግጋጽ ኣብ ዝግበር ጻዕሪ ኩሉ ብጽሒቱ ክፍጽም ከም ዝግባእ እውን ይሕበር። ኣባዲ ደመቀ ተወሳኺ ኣለዎ። መተንፈሻ በር በየትኛውም ከመጣ፣ በግዥም ይሁን በሊዝም ይሁን በሆነ መንገድ ስምምነት ከመጣ የምንፈልገው እሱ ነው። ለምን? ቁጥራችን እየበዛ ነው። ኢትዮጵያ ኣብ ዝሓለፉ 30 ዓመታት ኣብ ቀይሕ ባሕሪ ዝነበራ ግዝኣት ዋንነት ኣፍ ደገ ባሕሪ ዝሰኣነትሉ መንገዲ ኣብ ታሪክ ዓለም ካብ ዝተረኣዩ ከይድታት ዝፍለ ምዃኑ ይግለጽ። ኣብቲ ዞባ ሰፊሕ ግዝኣትን ዶብን ዝነበራ ኢትዮጵያ ብዝተዛብዐ ፖለቲካዊ ውሳነ ኢሕጋዊ ብዝኾነ መንገዲ ብዘይ ኣፍ ደገ ባሕሪ ክትተርፍ ብምግባር ኣብ ቁጠባዊ፣ ማሕበራውን ፖለቲካውን ሃገር ቀሊል ዘይበሃል ጽልዋ ዘሕደረ እዩ። ብዘይሕጋውን ትኽክል ብዘይኮነን ኣገባብ ኢትዮጵያ ዝሰኣነቶ ዋንነት ኣፍ ደገ ባሕሪ መሊስካ ንምውናን ዝከኣለሉ ዕድልን መሰልን ከም ዘሎ ተንተንቲ ይሕብሩ። ሕጋዊ ማዕለብ ኣይተገበረሉን። ምስ ኤርትራ፣ ኤርትራ ታቤላ እያ ተገንጺላ፣ እንታይ እያ ሒዛ ትኸድ ዝግብኣ፣ እንታይ እያ ሒዛ ከይዳ ዝብል ኦዲት ተገይሩ ብኣግባቡ ፍትሕ ኣይተገበረን። ሶ ኢላ ናይ ሃገር ኣፍልጦ ረኺባ ለላ ዓዲ እያ። ስለዚ እቲ ፍትሕ ብኣግባብ ክግበር እንከሎ ኢትዮጵያ እቲ ናይ ባሕሪ በሪ ሕቶ ክትሓትት፣ ስቲል እቲ መሰል ዕፁው ኣይኮነን ኢለ ይኣምናን። ስቲል፣ እቲ ሕቶ ሱስ ክትሓትት ትኽእል እያ፣ ክሳኻዕ እውን ይኽእል። መንጽር ታሪኻዊ፣ ቁጠባዊ፣ ጂኦግራፊያዊ፣ ዓሌታውን ሕጋውን ትሕዝቶ ኢትዮጵያ ኣብ ዞባ ቀይሕ ባሕሪ ኣፍ ደገ ናይ ምውናን መሰልን ዕድልን ከም ዘለዋ ይግለጽ። ካብ ግዘ ናብ ግዘ ዝዓቢ ዘሎ በዝሒ ህዝቢ ኢትዮጵያ ብኣቆጻጽራ ኣውሮፓውያን 2030 150 ሚልዮን ክበጽሕ እዩ ተባሂሉ ይእመት። እዚ ዝኣክል ህዝቢ ዘለዎ ሃገር ድማ ብዘይ ኣፍ ደገ ባሕሪ ዝተረጋግዐ ኩለንተናዊ ዕብየት ቁጠባ ሃኒጻ ኣብቲ ዞባ ዝህልዋ ብፅዒት ንምፍጻም ኣዝዩ ዘጸግም ከም ዝኾነ ይግለጽ። ተመሊሳ ናይ ባሕሪ በሪ ወናኒት ትኾነሉ ዕድል ዕፁው ይኾነን ኢለ ይሓስብ። ዋላ ንኢትዮጵያ ጥራሕ ይኾነ፣ ዋላ ንኤርትራውያን እውን ሰላም ክመጽእ ኣብዚ ዓዲ፣ ምስ ኢትዮጵያውያን እውን ሓቢሮም ክነግዱ፣ ክዓብዩ፣ ብኢኮኖሚ ክተኣሳሰሩ እንተኾይኖም፣ እዚ ፍትሓዊ ሕቶ፣ ብኣግባቡ ርእይዎ ኣሎ ኢለ ይሓስብ ኣነ። ስለዚ ክልቲአን ሃገራት ዝጠቃቐማሉ፣ ንክልቲአን ሃገራት ብዝረብሕ መንገዲ ምፍታሕ ይከኣል እዩ ኢለ ይኣምን። በጂኦግራፊካል ፖዚሽናችንም፣ በህዝብ ብዛታችንም፣ በታሪካችንም። ብጂኦግራፊያዊ ኣቀማምጣናን ብበዝሒ ህዝብን ብታሪኽናን በሪ ባሕሪ ክንረክብ ይግባኣና እዩ። ብዙይ ዝኾነ ክፍፍል መላእ ኢትዮጵያውያን ኣብዚ ኣጀንዳ እዙይ ብሓባር ክሰርሑ ኣለዎም። ከቀይ ባህር አካባቢ ካሉት ሀገሮች ጋር ያለን ታሪካዊ ግንኙነት በጣም ምስ ሃገራት ከባቢ ቀይሕ ባሕሪ ዘለና ታሪኻዊ ርክብ ኣዝዩ ነዊሕ፣ ምምስሳላት ባህልን ቋንቋን ኣሎ። ኣብዚ ከባቢ ዘለዉ ጸገማት ንኢትዮጵያ ዝምልከቱ እዮም። ቁጠባዊ ጸገም፣ ጽዕንቶ ለውጢ ኩነታት ኣየር፣ ጸገም ድሕንነትን ፍልሰትን ዝኣመሰሉ ጸገማት ኣለዉ። ነዞም ጸገማት እዚኦም ንምፍታሕ ኣብ ዝግበር ጻዕሪ ግደ ኢትዮጵያ ኣዝዩ ወሳኒ እዩ። ኢትዮጵያ ኣብ ዞባ ቀርኒ ኣፍሪካ እትርከብ ወሳኒት ዓባይ ሃገር ከም ምዃና መጠን፣ በብግዚኡ ኣብቲ ዞባ ዝረአ ዘይምርግጋዕን ወጥርን ኣብ ውሽጣዊ ጉዳያት ሰላም፣ ድሕንነትን ሃለዋትን እታ ሃገር ኣንጸላልዩ ዝፈጥሮ ሓደጋ ቀሊል ስለ ዘይኮነ፣ እዚ ንምቁጽጻር ኣፍደገ ባሕሪ ዝለዓለ ወሳንነት ኣለዎ። ኣብ ቁጠባውን ድሕንነትን ዝረኣዩ ጸገማት ንምፍታሕ፣ ኢትዮጵያ ኣብ ዞባ ቀይሕ ባሕሪ ምስ ዝርከባ ሃገራት ተቐራሪባ እናሰርሐት ትርከብ። ጉዳይ ኣፍደገ ባሕሪ ኣካል ሃገራዊ ረብሓ ገይራ እናሰርሐት እትርከብ ኢትዮጵያ፣ ምስ ካልኦት ሃገራት ዘለዋ ምትእስሳር ኣጠናኺራ ብምቕጻል ተረባሕነታ ከም እተረጋግጽ ይሕበር። ስትራቴጂካሊ ናይቲ ጉዳይ እውን ሰባት ምሁራት ኣብ ምስታፍ፣ ዓቕሚ ዘለዎም ሰባት ሓሳብ ክህቡ ኣብ ምግባር፣ ኣብ ምስማዕ ዓብዪ ትኹረት ክወሃቦ ኣለዎ ኢለ ይሓስብ። ስትራቴጂካሊ እንደገና ኣብዚ ከባቢና ዘሎ ህዝቢ እውን ብዘተሓሕቦ መንገዲ ክኾን ኣለዎ። የወደብ ጥያቄ የኢትዮጵያ ብሔራዊ ጥቅም ጉዳይ። ሕቶ ወደብ ጉዳይ ብሄራዊ ረብሓ ኢትዮጵያ እዩ። እዚ ጉዳይ ብሰላማዊ መንገዲ ንቕድሚት ንኽስጉም ኢትዮጵያ ናይ ባዕላ ኣስተዋጽኦ ክተበርክት እያ። ብምትሕብባር እውን ክትሰርሕ እያ። ሕዚ ድማ ዜና ዕዳጋ ይቕጽል። ማሕበረሰብ ንግዲ ዘይስሩዕ ዕዳጋ ሸርፊ ወጻኢ ካብ ምጥቃም ንክቑጠብ ገዛኢ ብሄራዊ ባንኪ ኢትዮጵያ ማሞ ምሕረቱ ኣተሓሳሲቦም። ኣይተ ማሞ ምንቅስቓስ ዕዳጋ ሸርፊ ወጻኢ ኣመልኪቶም ኣብ ዝሃብዎ መብርሂ፣ ብሄራዊ ባንኪ ኢትዮጵያ ከከም ኣድላይነቱ ጨረታ ሸርፊ ወጻኢ ምክያድ ከም ዝቕጽል ተዛሪቦም። እዚ ዝኸውን ኣብ ዝሓለፈ ዓመት መተሓላለዊ መጠን ሸርፊ ወጻኢ እቲ ባንኪ ብሰለስተ ዕጽፊ ስለ ዝወሰኸ ከም ዝኾነ ኣብሪሆም። ካብዚ ብተወሳኺ እዚ ዘበረታትዕ ኩነታት ኣብ ሓዱሽ በጀት ዓመት ስለ ዝቐጸለን ፍሰት ሸርፊ ወጻኢ ማእከላዊ ባንክን ትጽቢት ካብ ዝግበረሉ ንላዕሊ ብምዕባዩን እዩ ክብሉ ተዛሪቦም። ናብ ዜና ወጻኢ እንትንሰግር ድማ፣ ፍሉይ ልኡኽ ዶናልድ ትራምፕ ስቲቭ ዊትኮፍ ምስ ፕሬዚዳንት ቭላድሚር ፑቲን ኲናት ሩስያን ዩክሬንን ጠጠው ምባል ኣብ ዝከኣለሎም ጉዳያት ተዛትዮም። ሓጋዚ ጉዳያት ፖሊሲ ወጻኢ ሩስያ ዩሪ ኡቫሽኮቭ ክልቲኦም ወገናት ኲናት ጠጠው ምባል ኣብ ዝከኣለሎም ዛዕባታት ሓሳብ ከም ዝተለዋወጡ ገሊጾም ኣለዉ። እቶም ፍሉይ ልኡኽ ምስ ፕሬዚዳንት ፑቲን ዝነበሮም ዘተ ንፕሬዚዳንት ዶናልድ ትራምፕ ምስ ኣብጽሑ፣ ኣብ መንጎ ዋሽንግተንን ሞስኮን ተወሳኺ ድርድራት ከም ዝግበሩ ሓቢሮም ኣለዉ። ፕሬዚዳንት ኣሜሪካ ዶናልድ ትራምፕ ሩስያን ዩክሬንን ኣብ ውሽጢ 10 መዓልቲ ምቁራጽ ተኹሲ ንኽገብራ ገደብ መዓልቲ ብምሃብ፣ ሩስያ ዘይተስማዕማዕ እንተኾይና ኣብ ልዕሊ ሞስኮን ናይ ነዳዲ ዕድጊት መሻርክታን ማዕቐብ ከም ዘንብሩ ምትሕስሳቦም ይዝከር። ኣምባሳደር ኣሜሪካ ኣብ ኔቶ ማቲው ዊትከር፣ ዑደት እቶም ፍሉይ ልኡኽ ኲናት ሩስያን ዩክሬንን ጠጠው ክብል ከም ዝኽእል ዘለዎም ተስፋ ምግላጾም ቢቢሲን ኣርቲን ጸብጺቦም። ኣብ መወዳእታ ማኣዲ ዜና ቅድሚ ምዝዛምና ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ኢትዮጵያን ቻይናን ኣብ መድረኽ ዓለም ለኸ ምትሕብባረን ዝያዳ ውፅኢታዊ እናኾነ መፂኡ ክብሉ ፕሬዚዳንት ታዬ ኣጽቀሥላሴ ተዛሪቦም። ኣብ ከተማ ኣዲስ ኣበባ ከፈልቲ ግብሪ ደረጃ ሐ ግብሮም ካብ ሓምለ 1 ክሳብ 30 እናኸፈሉ ምጽንሖም ተሓቢሩ። ካብ ዜና ወጻኢ፣ ፍሉይ ልኡኽ ዶናልድ ትራምፕ ስቲቭ ዊትኮቭ ምስ ፕሬዚዳንት ቭላድሚር ፑቲን ኲናት ሩስያን ዩክሬንን ጠጠው ምባል ኣብ ዝከኣለሎም ጉዳያት ተዛትዮም። ባርከስ ተመልከትቲ፣ ማኣዲ ዜና በዚ ይዛዘም። ስለምክትታልኩም ኣዚና ነመስግን። ሰላም።